تراي كونا كوني عيتفاريني أتبغ بفلت كنت واتعني تراي كونا كوني زلوخا نمنباري أستماطيريو هاليلويا زلوخا نمنباري أستماطيريو هاليلويا أملاخلو أبزفان قرمان كبر تسلمو يسوس علو أبزفانو قرمان كبر تخبيبو بقدمو نسو حيال فطرات كله يسوس يبل بقدمو نسو حيال فطرات كله يسوس يبل سويكايو ببرهنكا تكيخايو ناتدنكور نعلخا يتيخني نبحفوخا ناتدنكور نعلخا يتيخني نبحفوخا زلوخا نمنباري أستماطيريو هاليلويا زلوخا نمنباري أستماطيريو هاليلويا أرجع كتير كنزة واتعني الله كوني يسوس الله كوني زي في الليالي أرجع كتير كنزة
ጥራይ ኩን ኣብ ጎኒ ኣይትፈለየኒ ኣጠቢቐ እፈልጥ ክንተዋፅኣኒ ጥራይ ኩን ኣብ ጎኒ ኣይትፈለየኒ ኣጠቢቐ ይፈልጥ ክንተዋፅኣኒ ዘለኻ ንምንባረይ ኣስተማቒርዮ ሃሌሉያ ስለ ዘለኻ ንምንባረይ ኣስተማቒርዮ ሃሌሉያ ኣምላኽ ኣብ ዝፋን ግርማን ክብርን ተሰሊሙ ኢየሱስ ኣሎ ኣብ ዝፋኑ ግርማን ክብርን ተኸቢቡ ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል ንጸልማት ሰዊካዮ ብብርሃንካ ተኪእኻዮ ነቲ ድንኩር ንኣለኻ የቲኸኒ ናብ ሕፉኻ ነቲ ድንኩር ንኣለኻ የቲኸኒ ናብ ሕፉኻ ስለ ዘለኻ ንምንባረይ ኣስተማቒርዮ ሃሌሉያ ስለ ዘለኻ ንምንባረይ ኣስተማቒርዮ ሃሌሉያ Comes
አቱም ባሮት እግዚአብሔር ስም እግዚአብሔር አመስግኑ አቤት ላውነትካ ክንደይጥዕም አቤት ንስኻ ምዃን ክንደይጥዕም አቤት ንስኻ ምዃን ክንደይጥዕም አቤት ላውነትካ ክንደይጥዕም አቤት ላውነትካ ክንደይጥዕም መንፈስ ቅዱስ አቤት ላኻ ምዃን ክንደይጥዕም አቤት ንስኻ ምዃን ክንደይጥዕም እግዚአብሔር እናመስግና ሃሌሉያ እግዚአብሔር እናመስግና አቱም ባሮት እግዚአብሔር ስም እግዚአብሔር አመስግኑ እተዓብይ ዝኾነ ስም እግዚአብሔር ትህያው ዝኾነ ስም እግዚአብሔር أمالخت هذا بايسمعني أمالخت هذا بايريني هاي زاربون تناتنا أملاح كنتي يا أملاح اتسمع እግዚአብሔር اتزرع እግዚአብሔር اتزارب እግዚአብሔር ንዑ አመስግንዎ ይብለና ኣሎ ቃል ነቲ ዝሰምዕ ዝርኢ ዝዛረብ እግዚአብሔር ነቲ ድላዮ ገብር ዝኽእል እግዚአብሔር ዓብይ አምላኽ ሰብስ ንሰራሕዩ ከም ዝግበር ኩሉ ይክእል እግዚአብሔር እዩ ከም ዝግበር ስለዚህ ንዑ ነመስግኖ አቱም ባሮት እግዚአብሔር ይልና ሃሌሉያ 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 አቱም ባሮት እግዚአብሔር ስም እግዚአብሔር አመስግኑ አቱም አቤት እግዚአብሔር አባጸት ቤት አምላኽና ተቆሙ አመስግንዎ እግዚአብሔር ሰናይ እሞ አመስግንዎ ግሩም እሞ ምስጋና ዘምሩ ያንተ መገኘት
ባሮት እግዚአብሔር ስም እግዚአብሔር ይሰማኛል ምንም እንዳልጎደለ ሃሌሉያ እግዚአብሔር ይሰማኛል ምንም እንዳልጎደለ ሃሌሉያ እግዚአብሔር ሃሌሉያ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ ኢየሱስ ኦ መንፈስ ቅዱስ ሃሌሉያ መንፈስ ቅዱስ ሃሌሉያ ሃሌሉያ መንፈስ ቅዱስ ሃሌሉያ ይገርመኒ አነስ ይገርመኒ ምሕረትካስ ንዓይ ገሪሙኒ ይገርመኒ አቤት ይገርመኒ ምሕረትህ ንዓይ ገሪሙኒ ይገርመኒ አነስ ይገርመኒ ቤትካስ ንዓይ ገሪሙኒ ይገርመኒ አነስ ይገርመኒ ሓይልኻስ ንዓይ ገሪሙኒ ይገርመኒ አቤት ይገርመኒ ሓይልኻስ ንዓይ ገሪሙኒ ዓብ ኣምላኽ ሃሌሉያ ይገርመኒ ኣነስ ይገርመኒ
ሓይልኻስ ንዓይ ገሪኹኒ ሲገርመኒ ፍቕርኻ ንዓይ ማሪኹኒ ሃሌሉያ እግዚአብሔር ዓቢ እግዚአብሔር ፈቃድ እግዚአብሔር ምሕረተኛ እግዚአብሔር ሃሌሉያ እግዚአብሔር ጻድቅ ፈራድ ሃሌሉያ አሜን ሃሌሉያ እግዚአብሔር ሕያው እግዚአብሔር ምሕረተኛ እግዚአብሔር ፈቃሪ ሃሌሉያ ኣብ ኩሉ ነገር ዝሕልወና ኣምላኽ ኣብ ፀሓይ ይኹን ኣብ ቁሪ ኣብ ሃሩር ይኹን ኣብ ኩሉ እግዚአብሔር ምሳና ዘሎ ንዑ እንዳድነቕና በቃ ክነምልኽ ኢና ሃሌሉያ ሃሌሉያ ወጋሕታ ፀሓይ ሃሩር ከይበልኩ እንዳበልና ክንዘምር ኢና ወጋሕታ ፀሓይ ሃሩር ከይበልኩ ከይሰልከየት ነፍሰይ ሃሌሉያ ተድንቐካ ተምልኸካ ኣላ ሃሩር ወላ ተመፀ ፀሓይ ወላ ተመፀ ምሸት ተኾነው ቀትሪ ወጋሕታ ንእግዚአብሔር ክነመስግኑ ኢና ወጋሕታ ፀሓይ ሃሩር ከይበልኩ ከይሰልከየት ነፍሰይ ከይላለኸ ተድንቐካ ተምልኸካ ብህድና ወጋሕታ ፀሓይ ሃሩር ከይበልኩ ከይሰልከየት ነፍሰይ ከይላለኸ ተድንቐካ ተምልኸካ ብህድኣት ወጋሕታ ፀሓይ ሃሩር ከይበልኩ ከይሰልከየት ነፍሰይ ከይላለኸ ተድንቐካ
قبلكو كيس الكيد نفسي كلاله تدنغك تملغك بهدى وقعت أرور قبلكو كيس الكيد نفسي كلاله تدنغك تملغك بهدى أو منفس قدوس كل كيسي وقعت يوم نعاك ملق زلغ وزح الفوقونتان هيبدل من حلقنا بتبعد عدوي نابها يلعن نتي مزموري عبسك عجي زمان تحي مزموري عبسك عجي زمان تحي مزموري عبسك عجي زمان دحي مزموري عبسك عجي زمان قدوس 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 للعدنا في قمنا بالكون سيدنا اللوم ازيو عقابتي يوم ما كاس مسكرنا أبهلا ولد كاتي كامل اختلفوا ازيو عقابتي يوم ما كاس مسكرنا أبهلا ولد كاتي كامل اختلفوا قدوس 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 للعلنا سيد اللوم في قمنا بالكون لسيدنا اللوم
أبهلاوነት ካቲ كملخ كلخ إزيو عقابتي يا مهكاز مسكرل أبهلاوነት ካቲ كملخ كلخ إزيو عقابتي يا مهكاز مسكرل أبهلاوነት ካቲ كملخ كلخ إزيو عقابتي يا مهكاز مسكرل أبهلاوነት ካቲ كملخ كلخ እግዚአብሔር ጸጋውን መሐረኒኻ ምሕረትካ ንዘላለም ይነብር እግዚአብሔር ጸጋውን መሐረኒኻ ይብሬታኻ ولود ولوديو وقعتا ፀሓይ ሃሩር ከይበልኩ ከይሰልከየት ነፍሰይ ከይላለለ ከልኸካ ፀሓይ ሃሩር ከይበልኩ ከይሰልከየት ነፍሰይ ከይላለለ ሰድንቐካ ተምልኸካ ብካ وقعتا ፀሓይ ሃሩር ከይበልኩ ከይሰልከየት ነፍሰይ ከይላለለ ሰድንቐካ ተምልኸካ ብካ Many more Maha Amin Kudus Nuwaloski Kudus Kudus
እግዚአብሔር ምንም ከማኻ ምንም ከማኻ هدي الناس قدوس كنبلينا هاليلويا
عبيئك هاليلويا እግዚአብሔር ዓቢይ እሞ ምስጋና ይግባው ሃሌሉያ ብዕቤቱ ድማ ዘይተመርማሪ ኢሉ ዳዊት እግዚአብሔር ይባረኽ አምላኽና ዓቢዩ እግዚአብሔር ሃሌሉያ ሃሌሉያ ጎይታ ንስኻ ዓቢይኻ ዕቤትካ መወዳደርቲ ዘይብሉ መዘና ዘይብሉ ሃሌሉያ ዘይተመርማሪ ድማ ክመርመር ዘይክእል ሃሌሉያ ነዚ አምላኽና ነምለኽዋተይ አሜን ኢየሱስ ክርስቶስ ጎይታ እዩ ሃሌሉያ ሃሌሉያ ኢየሱስ አትአብጽዮን ትነብሪ ሃሌሉያ ከምዝብል ቃል እግዚአብሔር አትአብጽዮን ትነብሪ ናይ እስራኤል ቅዱስ አማእከልኪ ዓቢይ እሞ ተሐጎስን እልል በልን እግዚአብሔር ይባረኽ ሃሌሉያ ክንሕጎስ እልል ክንብል ሃሌሉያ ካብቲ ንሱ ምሳና ዘሎ ሃሌሉያ ዘተላዕለ እግዚአብሔር ይባረኽ ክነመስግን እልል ክንብል ይዝግባአና ሕለ ሃሌሉያ አማእከል ቅዱሳን አማእከል ሕያዋን ሃሌሉያ እልልታ ይዘሎ ድምጽ እልልታ ሃሌሉያ ኢየሱስ ተመስገን ሃሌሉያ እግዚአብሔር ይባረኽና አምላኽና መሊስና ክነምልኾይና እግዚአብሔር ዓቢይ ኃይልና አሜን እግዚአብሔር ዓቢይ ሃሌሉያ ሃሌሉያ ካብ አምላኽ ዝዓቢ ወላ ሓደ የለን ሃሌሉያ ሽግር ዓብን ተመሰለ ጎልያድን ተመሰለ ካብ እግዚአብሔር ዝዓቢ ግን ወላ ሓደ የለን እግዚአብሔር ይባረኽ ንላዕሊ ተጠመትኩ ሰማያት ግብረ ይድካዩ ንምድሪ ተጠመትኩ ምድሪ ውን ግብረ ይድካያ ንላዕሊ ተጠመትኩ ሰማያት ግብረ ይድካዩ ንምድሪ ተጠመትኩ ምድሪ ውን ግብረ ይድካያ ንላዕሊ ተጠመትኩ ሰማያት ግብረ ይድካዩ ንምድሪ ተጠመትኩ ምድሪ ውን ግብረ ይድካያ ስለዚ እግዚአብሔር ዓቢይ እግዚአብሔር ዓቢይ እግዚአብሔር ኃያል እግዚአብሔር ኃያል ንላዕሊ ተጠመትኩ ሰማያት ግብረ ይድካዩ ንምድሪ ተጠመትኩ ምድሪ ውን ግብረ ይድካያ ንላዕሊ ተጠመትኩ ሰማያት ግብረ ይድካዩ ንምድሪ ተጠመትኩ ምድሪ ውን ግብረ ይድካያ እግዚአብሔር ዓቢይ እግዚአብሔር ዓቢይ እግዚአብሔር ኃያል እግዚአብሔር ኃያል እግዚአብሔር ኃያል እግዚአብሔር ዓቢይ እግዚአብሔር ኃያል እግዚአብሔር ኃያል ንላዕሊ ተጠመትኩ ሰማያት ግብረ ይድካዩ ንምድሪ ተጠመትኩ ምድሪ ውን ግብረ ይድካያ ንላዕሊ ተጠመትኩ ሰማያት ግብረ ይድካዩ ንምድሪ ተጠመትኩ ምድሪ ውን ግብረ ይድካያ እግዚአብሔር ዓቢይ እግዚአብሔር ዓቢይ
እግዚአብሔር ይحያል እግዚአብሔር ይحያል እግዚአብሔር ዓቢ እግዚአብሔር ዓቢ እግዚአብሔር ይحያል እግዚአብሔር ይحያል አምላኽነትካ መወዳእታ ይብሎን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ንኣምላኽነትካ መወዳእታ ይብሎን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ተመስገን ጐይታዬ ተመስገን ተመስገን ኢየሱስ ተመስገን ተመስገን እምበር ተመስገን ተባረክ ጐይታዬ ተባረክ ተባረክ ኢየሱስ ተባረክ ተባረክ እምበር ተባረክ ልዕል በል ጐይታዬ ልዕል በል ኢየሱስ ልዕል በል እምበር ልዕል በል ንኣምላኽነትካ መወዳእታ ይብሎን አልፋን ኦሜጋ ቀዳማይ ዳሕራይ ተመስገን ንኣምላኽነትካ መወዳእታ ይብሎን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ተመስገን ጐይታዬ ተመስገን ተመስገን ኢየሱስ ተመስገን ተመስገን እምበር ተመስገን ተባረክ ጐይታዬ ተባረክ ተባረክ ኢየሱስ ተባረክ ተባረክ እምበር ተባረክ ልዕል በል ጐይታዬ ልዕል በል ኢየሱስ ልዕል በል እምበር ልዕል በል ሃሌሉያ ሃሌሉያ ሰይ ኢየሱስ ልዕል በል እግዚአብሔር ንኹሉ ፈቂርካዮ ንሱ እውን ተፈጢሩ ድሓር እውን ከም ዓለባ ተጠቕሊሉ ክሓልፍ እዩ ንኹሉ ፈቂርካዮ ንሱ እውን ተፈጢሩ ድሓር እውን ከም ዓለባ ተጠቕሊሉ ክሓልፍ እዩ ናትካ ግን ዓመታትካ ከቶ ኣይውዳእ እዩ ናትካ ግን ዓመታትካ ከቶ ኣይውዳእ እዩ ናትካ ግን ዘመናትካ ከቶ ኣይውዳእ እዩ ናትካ ግን ዓመታትካ ከቶ ኣይውዳእ እዩ ናትካ ግን ዓመታትካ ከቶ ኣይውዳእ እዩ ናትካ ግን ዘመናትካ ከቶ ኣይውዳእ እዩ ንኹሉ ፈጢርካዮ ንሱ እውን ተፈጢሩ ድሓር እውን ከም ዓለባ ተጠቕሊሉ ክሓልፍ እዩ ንኹሉ ፈጢርካዮ ንሱ እውን ተፈጢሩ ድሓር እውን ከም ዓለባ ተጠቕሊሉ ክሓልፍ እዩ ናትካ ግን ዓመታትካ ከቶ ኣይውዳእ እዩ ናትካ ግን ዓመታትካ ከቶ ኣይውዳእ እዩ ናትካ ግን ዘመናትካ ከቶ ኣይውዳእ እዩ ናትካ ግን ዓመታትካ ከቶ ኣይውዳእ እዩ ናትካ ግን ዓመታትካ ከቶ ኣይውዳእ እዩ ናትካ ግን ዘመናትካ ከቶ ኣይውዳእ እዩ ሃሌሉያ ኩሉ ነገር ክልወጥ ንስኻ ኣይትልወጥን ኩሉ ነገር ክበሊ ንስኻ ዘላለማዊ ኩሉ ነገር ክልወጥ ንስኻ ኣይትልወጥን ኩሉ ነገር ክበሊ ንስኻ ዘላለማዊ ትማልን ሎምን ዘላለም
እግዚአብሔር እግዚአብሔር ኢኻ ትማልን ሎም ዘላለም እግዚአብሔር እግዚአብሔር ኢኻ ትማልን ሎም ዘላለም እግዚአብሔር እግዚአብሔር ኢኻ ትማልን ሎም ዘላለም እግዚአብሔር እግዚአብሔር ኢኻ ትማልን ሎም ዘላለም እግዚአብሔር እግዚአብሔር ኢኻ ትማልን ሎም ዘላለም እግዚአብሔር እግዚአብሔር ኢኻ ሁሉ ነገር ክልወጥ ንስኻ ኣይትልወጥ ሁሉ ነገር ክበሊ ንስኻ ዘላለማዊ ሁሉ ነገር ክልወጥ ንስኻ ኣይትልወጥ ሁሉ ነገር ክበሊ ንስኻ ዘላለማዊ ትማልን ሎም ዘላለም እግዚአብሔር እግዚአብሔር ኢኻ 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 አምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ለአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ተመስገን ጌታዬ ተመስገን ተመስገን ኢየሱስ ተመስገን ተመስገን እምበር ተመስገን ተባረክ ጌታዬ ተባረክ ተባረክ ኢየሱስ ተባረክ ተባረክ እምበር ተባረክ ልዕል በል ጌታዬ ልዕል በል ልዕል በል ኢየሱስ ልዕል በል ልዕል በል እምበር ልዕል በል ተመስገን ጌታዬ ተመስገን ተመስገን ኢየሱስ ተመስገን ተመስገን እምበር ተመስገን ተባረክ ጌታዬ ተባረክ ተባረክ ኢየሱስ ተባረክ ተባረክ እምበር ተባረክ من يموت معها بجرمان بغمين من يموت معها بحيل سلطانين من يموت معها بتسلطن بفردين من يموت معها بفرغ المحرتين من يموت معها بجرمان بغمين من يموت معها بحيل سلطانين من يموت معها بتسلطن بفردين من يموت معها بفرغ المحرتين من يموت معها بجرمان بخبرين من يموت معها بحيل سلطانين من يموت معها بتسلطن بفردين من يموت معها بفقر المحرتين انت يكربني نموك برلنا انت يكربني نموك نقسلنا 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 كبرنا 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 نقسلنا نقسلنا كبرنا كبرنا نقسلنا نقسلنا سلطون سلطون أملاكها سلطون سلطون أملاكها عبي عبي أملاكها عبي عبي أملاكها صادق صادق أملاكها صادق صادق أملاكها فكر فكر أملاكها فكر فكر أملاكها
كبرنا انتاي كنبلنا ما نجسلنا هللويا انتاي كنبلنا ما كبرنا انتاي كنبلنا ما نجسلنا انتاي كنبلنا كبرنا انتاي كنبلنا ما نجسلنا كبرنا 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 سقراي كبرنا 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 እግዚአብሔር ዓቢኻ ዓቢኻ በዓል ግርማ በዓል ግርማ በዓል ግርማ እግዚአብሔር ዓያሊኻ ዓያሊኻ በዓል ግርማ በዓል ግርማ በዓል ግርማ እግዚአብሔር ዓቢኻ ዓቢኻ በዓል ግርማ በዓል ግርማ በዓል ግርማ በዓል ግርማ እግዚአብሔር ዓቢኻ ዓቢኻ በዓል ግርማ በዓል ግርማ በዓል ግርማ ኣብ ሰማይ ኣብ ምድሪ ጎይታ ክብሪ የለን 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 ኣይተራየን መን ይሞኸማ ኣብ ሰማይ ኣብ ምድሪ ኣቦ ክብሪ የለን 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 ኣይተራየን መን ይሞኸማ ኣብ ሰማይ ኣብ ምድሪ ጎይታ ክብሪ የለን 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 ኣይተራየን ጎይታ ክብሪ የለን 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 ኣይተራየን መን ይሞኸማ ኣብ ሰማይ ኣብ ምድሪ ጎይታ ክብሪ የለን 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 ኣይተራየን ኣነ እውን ነዝናሪኹ ነዝናሪኹ መስዋዕቲ ምስጋናይ የቕርበልካ ኣለኹ ኣነ እውን ነዝናሪኹ ነዝናሪኹ መስዋዕቲ ምስጋናይ እሰይ የቕርበልካ ኣለኹ ኣነ እውን ነዝናሪኹ ነዝናሪኹ መስዋዕቲ ምስጋናይ እሰይ የቕርበልካ ኣለኹ ክበረልና ክበረልና ሃሌሉያ ክበረልና በይንኻ ኢየሱስ ክበረ በይንኻ በይንኻ ክበረ እስኻ ጥራይ ክበረ ንገሰልና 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 ሃሌሉያ ንገሰልና ንገሰልና ሃሌሉያ ንገሰልና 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 ሃሌሉያ ንገሰልና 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 ክበረልና እጅውን ክበረልና ንገሰልና ንገሰልና ክበረልና ኢየሱሰይ ክበረልና ፍቅም ይብል ጎይታ ኣብ ቅድሜኻ ነዚ ጥዕም ሽቶ እሰግሮ ንዓኻ በይንኻ ክብረይ ዝብሎ ኩሉ ኣሎን ዝብሎ ኩሉ እንሆልካ
عشتو كسبرونها كبريت بلو خلو إنه الكام السجد الكام السجد الكام السجد الكام السجد الكام يسوع السجد الكام السجد الكام السجد الكام يسوع نعخت عين سجد السجد الكام السجد الكام نخبرك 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 نملكك نملكك ربط ملكام لاني ملكام ملكام ربط ملكام ملكام هاليلويا لاني ملكام ملكام ربط ليون ليون لاني ليون ليون ربط ليون لاني ليون ብዙ ጊዜ ዘመርኩ አምልክት ገርሞኝ ማወቅ እንዳልቻልኩ ማምለክ የቀጠልኩኝ ሃሌሉያ ኧረ አንተ መልካም ነህ መልካም ኢየሱስ ለእኔ መልካም ነህ መልካም ኧረ አንተ መልካም ነህ መልካም ሃሌሉያ ለእኔ መልካም ነህ መልካም ብዙ ጊዜ ዘመርኩ ማንነት ገርሞኝ ማወቅ ያልቻልኩ ማምለኬን ቀጠልኩኝ ሃሌሉያ ያው ነህ እግዚአብሔር ነመስግነካ ኣለና እግዚአብሔር ዓብይ ኢኻ ንስኻ ዘይተመርማሪ እግዚአብሔር ዓብይ ዓብይ ኢኻ ንብለካ ኣለና ተመስገን ስለዚ መዓልቲ ሃሌሉያ ያው ተመስገን እግዚአብሔር ተመስገን ነመስግነካ ኣለና ኩሉ ክብሪ ንዓኻ ይውሰድ እግዚአብሔር ምስጋናና ክትወስድ ኣምልኾና ክትወስድ እግዚአብሔር ንስኻ ንበይንኻ በቑዕ ኢኻ ተመስገን ኢየሱስ ሃሌሉያ ኢየሱስ ተመስገን እንታይ ክንብል ኢና እሞ ክብርና እንታይ ክንብል ኢና እሞ ንገስና እንታይ ክንብል ኢና እሞ ንገስና እንታይ ክንብል ኢና እሞ ክብርና
نمسكنك تمسكن يسوس እግዚአብሔር بحቂ መወዳደርቲ የብልካን እግዚአብሔር ንስኻ ዓባ አምላኽ ኢኻ ንዓኻ ጥራይ ንሰግድ ንዓኻ ጥራይ ፍግም ንብል እግዚአብሔር ሰማይን ምድርን ዝፈጠርካ ኩሉ ፍጥረታኡ ዘሎ ዝወሳወስ ይኹን ዘይወሳወስ ይወደለዎ ይኹን ህይወት ዘይብሉ ዝገበርካ ንስኻ ኢኻ بحقي እግዚአብሔር መዳርክቲ የብልካ ካብ ጫፍ ናብ ጫፍ ካብ ወሰን ናብ ወሰን ወሰን አልቦ ዝኾንካ እግዚአብሔር ዘይትብጽሕ አምላኽ ዘይትምርመር አምላኽ ወዳጄ ማዕሙቅ ዝኾንካ አምላኽ ይኻስኻ እግዚአብሔር ወአምላኽ ብርዓድን ብምንቅጥቃጥን እግዚአብሔር ኣብ ቅድሜኻ ፍግም ኢልና ንሰግድ ኣለና ብርሃን ይኻስኻ እግዚአብሔር ببرهان كادما برهان نبره سلزلنا እግዚአብሔር نمسكنك علينا واملاخ دغيمنا نمسكنك قدم طفات زبرنا እግዚአብሔር بمحرت كان بصقخان سلزطمت كاننا ግን እግዚአብሔር አቤትካ ክንከውን ስለዝፈተኻ እግዚአብሔር ካብ ርእስና ዘይኮነ ክንምካሕ እንተዳ ኮይናስ እግዚአብሔር ድኻምና ሒዝና በቅድሚኻ ቀሪብና ንስኻን ብኸሙ ስለዘፍቀርካና እግዚአብሔር نمسكنك علينا واملاق حجدما سدت يخون مكرا يخون كله كفتاناتك زل عالماوي تفقر እግዚአብሔር زفلينا يلبون واملاق بزتفل عليه تلاقي أبيوتنا وسكف هب حسابات زغير هبخا زفل እግዚአብሔር واملاق نسخة جنت صادق فراد مخانكا فكر أملاخ مخانكا لواه أملاخ مخانكا እግዚአብሔር ناتكا قسنة تردي ووس እግዚአብሔር قويتا سراويت ناتكا فقر እግዚአብሔር كوغوي እግዚአብሔር كترود أوي نتصلي الله وأملاخ حلواها أي فلينا قسنتكا أي فلينا እግዚአብሔር نسخة إخا ناتنا እግዚአብሔር تسقعنا والتانا هادمنا نمعقبول እግዚአብሔር نسخة إخا سمكاتن عجنبي وصادق دمانا بخا قوي معقب تباهي لهم تسحف እግዚአብሔር مهدبينا እግዚአብሔር دفعنا ناتنا حلاوينا نسخايخ እግዚአብሔር أملاخنا كل خبرنا عخا يخون سلات تفتو ودخا እግዚአብሔር تسألينا آمين ويكأنهم كل خاتكم قدسان أبرحو خونكم برنامج كاتاتو لنازل لكم كما يكأنهم أبيتكم كونكم يا أبيهر سنايو محروت دمان زل عالمين بري آمين أقوم محروتو سلزبز حالنا أبكر مي أخينا نسجد في جميلنا دقبرنا نفسي إجزاء أبيهر أملاخ مسكن نمجم مريا إجزاء أجاش نمت أخم لهم دير أناكم مجمع إجزاء أجاش نمت أخم لهم ويت أفيهم أنهم دير عناكم تداهل لهم وعلى حال متاهم كنبلكم أوكي كلنا ينادل لنا السنة الرأي حصرتي تنبهت اللواني هل كلكم في تسارع زلة مدبي زلة تاناي كونفرنس جن تا أغسطس 4 جميرة شمون تتود باستر إسحاق زعبا مننت كريستوس كمهرنا إلنا عديمنا لنا باسترين آتانوين كاب كندا عديمنا نيرنا أجاتا مخينجن أي تعامل لذي تاناتو تأشمو كانسل كوينا الله مالتيس لذي مستوم زمران نخوينا نباستر إسحاق ترى اتكونفرنس كايد مالتي جي أبيهر عمل خمسجن يرد عنيو بخندي حررتا نصبت أن إحنا نخونينا جن كان فقد أملاك كل جزء تعال قال إذا خاصية زيا فيلمون أحساي حدث دوت الله أب كبر تبل جزيئكم تبارك الله إلى من الله تومناي خاصية منستر مالتي جابير أملاك مسجن تايد أتصد لكم ده ها عاوزكم دول لهم
كمي لو ناي እግዚአብሔር ጉስነት كمي تحالف لهم أملاخ سناي داويت እኳ ዝምስተረደዩ እግዚአብሔር ጓሳይ እዩ ዝጎድለኒ የብለይን ኣብሉ ምዕሻኻ ውዕለኒ ኣብ ዝዓርፈሉ ማይ መርሐኒ ንሱ ንነፍሰየ ደኣ ምእንቲ ስሙ ኢሉ ድማ ብመገዱ ጽድቅ መርሐኒ በትርኻን ምርኩስካን መጸናንዒ እዩ ብርዋርዋ ድነመት እንተኾትኩ ኣብ ክፉ ኣይፈርህን ንሱ ኣብ ቅድሚ ገጽ ጸላእተይ መኣዲ ይሰርዓለይ ንርእሰይ ብዘይቲ ይለኽዮ ጽውዐይ ድማ የንጀርብባል ኣቃን ሳልኻን ኣብ ሙሉእ ዕድመይ ስዕባንየን ኣነ ድማ ኣበይ በልዎ ጸላይ ይስምዕዎ ኣበይ እዚ ኣይደልያኒ ጸላይ ኣበይ ከም ልምዕቲ ስየ ጠጥዐ ኣብ ቤትካ ክነብር የበልዎ ካብ ቤትካ ኣይፍለይን የበልዎ ቶም ኣብ ኣጸደ እግዚኣብሔር ዝነብሩ ብፁዓን እዮም ንእግዚኣብሔር ድማ ይውድስዎ ኣጅኹም ንደንግጥ ሰባት ኣይኮንና ብዙሕ ንሓልፍ ንህሊና የኣብሔር ግን ሰናይ እዩ ትደጻናንዕ እግዚኣብሔር ኩሉ ሳዕ መገዲ እንዳመርሐ የሳግረና ኣሎ ብንርዳእና ይኹን ብዘይንርዳእና መላእኽቱ እንዳዓጀበ ካብ ክንደይ ነገር የውፅኣና ኣሎ ኣቱም ኣብ ቤትኩም ኮንኩም ሰምዕዎ ዘለኹም ነዚ መልእኽቲ እውን ቤት እግዚኣብሔር ቤት ኩሉ እዩ ቤት ናይ ሓደ ይኮነ ቤት ናይ ሓደ ይኮነ ቤት ናይ ክርስቶስ ቤት ናይ እግዚኣብሔር ቤት እዩ ንኣምላኽ ንዑ ብሓንሳእ ኮይንና ክንዝምረሉ ንዑ ብሓንሳእ ኮይንና ክንሰግደሉ ክብሪ ንኣምላኽ ይኹን ለዚ ኣጆኹም ኣጆና ሓራይ ጽንዑ እግዚኣብሔር ሰናይ እዩ ኣሜን تخيلنا نفتح زلنا برنامج على أملاك كيدنا نقال أملاك كلاتنا لبنا خفيتنا انتهي كبلنا زي أبهر دما نتصبي حج يا أبهر يواركم مزامران thank you مكانيهم ما لنا خلنا أقول ساديهم إللتا حنسا نقويتا إللتا زاوير يمسكن نايت أركانات قبائي كل جزء بحاجوسي تجمر بحاجوسي غاز قويتا يبارك ريكم سبت عمي زناف ولا حد سبتا مشفني ريونا الله زاوير سناي أوكي أو سينارو عمت محدث كوينات اللامش حديثنا زاوير يبارك يسوع كريستوس كويتاي مزمران እግዚአብሔር ይባረኩም كل ጊዜ ይዝባረኽ ክንጽልይ ለዎም ይግባይ ብጣዕሚ ይዝባረኽ በኦም ናብ ኣምልኾ የደይቡኻ ናብ ላዕሊ የውፅኻ ከምኡውን ሚኒስትሪ ናይ ብድሕሪት ኮይኖም ነዚ ነገር ዘዘቀናብርዎ እግዚአብሔር ይባረኩም ኩልኩም ትጽልዩ ኣብ ቤተ ኣምላኽ ትጽዕቱ እግዚአብሔር ናይ ብሓቂ ኣምላኽ ነቲ ዓስብኹም ክፈድየኩም ይሓደ መዓልቲ سغيلو زقف عملاخ يبلنا لسعر عملاخ يزلنا قويتا يبارك حتى أرسلوت نتسلمو أزيا مكرت زخانات كما صحاف قدوس كنكافرينا قدوس እግዚአብሔር عملاخ نمسكنا كالنا እግዚአብሔር عملاخ نزما أدز سلا سرع كايو تمسكن قويتا يسوس كما خازبلا عملاخ ولا حد يلن زي كخادما ولا حد خمزي بلنا نأمنا لنا مو كلن تنانا بخانا ركبو እግዚአብሔር عملاخ نسخات جمرت ودت قصل نزل ألم دما نسخة هي ويخا كم زخن زمرال كات أنا عبي بعال جرما بعال سلطان كله أبتحتي خايمونا مسكنك أجد ما قالك እግዚአብሔር كتزارب أنا زي كونكوس أتي قدوس زخنا قالك أتزل علماوي زخنا قالك أتخابزل علم نزل علم زي حلف قالك خزارب أوشت لب سبات رتعي كمز منفسك حلف مو لوطي كول لما عنتي باسم يسوع كريستوس تصلي الله سلا كل نجار كبر تمسكن باسم يسوع آمين كان مصحف قدسنا عزيز حقوسك نجار مصحف قدس عزيز طعم نجار يختم بو أب كافل مسحسب كوسي እግዚአብሔር ናቢ ወሲድ ነሲ
ናብ ዕረፍትና ኢየሱስ ወሲድን እግዚአብሔር ይባረኽ ኢየሱስና معرفينا أرستي توم بمسمر مرة خبزلهم عدمنا يسوع أتبل عدمنا يسوع عمتنا يسوع سيكونسي قبضجا زجبرو يسوع حدا وان زيا قد محجي أمبيبيا بخالق مجدي رد أنيره جيجن مسنبب قاسي قريب مني إزس ينبوبون يرى عمت خاتكمون تفولتوا وياهم كمية عينت من بابيله ماتيوس معرف 10 حدا نخبر أملاخ أنت دا تقولوا خونكم سحف تبلنا تصبغي ويتاي بارخ ماتيوس وانجيل ماتيوس معرف 10 أب قصر 25 ساعة مودع تازل لاينا خنببا وانجيل ماتيوس معرف 10 أب قصر 25 ساعة مودع تقصر 30 أنا بتني حدش ترجم يزنبو وزلهم نالبات فلي تيلو تمنباب بتقوانتي يسوس كم زز صعب النابلة تزاربه وابوي قويتا سماين مدرن زي كابل هتاتن استوعلتن سلز حباء كايو نهز أنات جنا سلز جلس كايو أمسكنك الله هو وابوي أب قدميخا زحقو سكان السيو أب أبوي كله تواهيبني الله بزيكا أبو نولد زفلت حدقوا يلبون نولد زفلت حدقوا يلبون نبود ما بزيكا ولدن اتنسو قلت ألو زفوتون انت زي كوينو حدقوا زفلت يلبون الزيادة استبل حجي تزاريو يسوس أتم كلهم التسعرون صور زخبركمن نمن مصو نباي مصو نعو أنا خاك أعرفكمي أنا لوهي لبيون تحتي مو أرعتي صورو كبايون تمهارو نفسهم كم عرفتي كعرفت خطرخويهم كماي أرعتي لزوب صوري كأوكشيو إلنا እግዚአብሔር ይመስገን ኮፎሉ ጌታ ይባርክኩም ለመዛዝኩም እግዚአብሔር ይባርክኩም እግዚአብሔር ይባረክ እዚህ መንባብ ዝጅምር ከሎ መጀመሪያ ቃል ክጅምር ከላ እንታይ ላይ አትጀምር በትእዋንቲ ይብለና እጂ እዚ እዋን እዚ ክንፈልጦለና እንታይ ዓይነት እዋን ነይሩ ኢየሱስ ክርስቶስ አብዛ ጊዜ እዚ በትእዋንቲ ክብል ከሎስ ሓደ እዋን ነይሩ ሓደ ጊዜ ተሐልፍዎ ዝነበሩ ነይሩ إذا معرف إذا خردنا مبارك هم معرف 11 قصر حدينا خنجمرو زلنا مالك التاريخ سرابي لغنا نقرأكم وقد يسوع كريستوس حدا نبي متيو النبي دما شمو يوحنس مطمق يبحال إذا يوحنس مطمق زي مجدنا كريستوس كتصرق لب أبوتات دما خدالو يمتيو هاي كجبر متيو مجدي يسوع كريستوس كتصرق انتي ندابل متيو منقصة أملاخ قريبا لامو تايقبرو تنسعو الجنتا يزقبر نيرو نتهم سبات يدالوهم نيرو يدالوهم كله جن ازوم سبات زياتهم تايقيرهم حدا نقر وينو مالت يوحنس متمو تأثيرو بمنتاي تأثيرو تايلكم نحدا نايتهاجر مرحي زنبر مالت جزاء زنبرسي انتاي لو ازت قبرو زلخا قنو عيكونن جيجا خاجيركا بدلي خاجير كايلو ازي بتبعتي تزاريبو كمزنا يلومي كيكون خيليو ازني هاجر جزاء زنبره كن تاغيرو اب السر بيت اتيو اب السر بيت مسعته يسوع كريستوس تأمراتن تأمرتن كجبر بزح تأمراتن تأمرتن يجبرمو يوحنس انت تدناغيرو انتي كم زخونه طفيو مخنياتو ايفلطون قرب كن انتي جمت يسوع كريستوس كلوس كمي غير انا اسير له زبل لبون حيزو خالي انتي غيرو دق مزامرتو مصيوم ناي دق مزامرتو نيرومو ساعات نيرومون يوحنس مصيوم انتي لمو اتي ممهر تبلو زنبركا اتي سخازت ما كايوسي بزح تأمراتات يقبرالو بزح تأمرات يقبرالو بزح كا نجر يخونالو يلمو يوحنس غريمو أنا بزت أسيرس نسو بزح تأمرات يقبرالو
እንታይ ኢልዎም ነቶም ክልተ ደቀ መዛሙርቱ ዝመፁ እንታይ ኢልዎም እምበር ሓደ ነገር ክልእኸኩም ኢሉ ይልእኾም ማለት ናብ ኢየሱስ ምስ ለኣኾም እንታይ ኢሎም ሓትዎ ንኢየሱስ መፂኦም እንታይ ኢሎሞ እቲ ክመጽእ ዘለዎስ ንስኻ ዲኻስ ወይስ ካልእ ክንጽበ ኢና ኣይገርመኩምን እቲ ክመጽእ ዘለዎስ ንስኻ ዲኻ ወይስ ካልእ ክንጽበ ኢና መብዛሕትና ክንብል ንኽእል ኢና ኣብ ሽግር ምስ ነኣቱ ኣብ ከቢድ ነገር ምስ ነኣቱ ኢየሱስ ክርስቶስ ኣምላኽ ምዃኑ ከድሕነናን ከውፀናን ምዃኑ ክንዝንግዕ ንኽእል ኢና ሓደ ግዜ ዮሃንስ ድማ እዚ ዝዘንግዕ ይመስል ሓስቦ ከለኹ ኣነ ክስእሎ ከለኹ እዚ ምናልባት ሕልፍ ዝበሎ ይመስል ምክንያቱ ኣብ ልቡ ኣነ ተኣሲረሲ ብዙሕ ተኣምራታት ይገብር ኣሎ ንምንታይ ካብ እስር ቤት ዘይወፅእ ዝብል ሓሳብ ነይርዎ ዮሃንስ ማለት ሕጂ እንታይ ይኸውን እምበኣር ከምዚ እንተኮይኑ ኢየሱስ ክርስቶስ መሊሱ ነቶም ደቀ መዛሙርቲ ይልእኾም ደቀ መዛሙርቲ ናይ ሰዓብቲ ናይ ዮሃንስ ነበሩ መልሲ ሃብዎ ኢሉ ይልእኾም ኣብ ቁፅር 4 ንኺድ ሕጂ ምዕራፍ 11 ቁፅር 4 ወንጌል ማቴዎስ እታ መልሲ ዝበሎ ኢየሱስ ክርስቶስ ክንሪኣ ማለት እዩ ወንጌል ማቴዎስ ምዕራፍ 11 ቁፅር 4 ኢየሱስ ከዓ መሊሱ በሎም ሄድኩም እዚ እትሰምዕዎን እትርእይዎን ዘለኹም ንዮሃንስ ንገርዎ ምሳይስ ክበልዋ እዚኣ ዕውራት እንታይ ገብሩ ይርእዩ ሓንካሳት ምዉታት ድኻታት ወንጌል ይብስሩ ኣለዉ ብኣይ ዘይዕንቀፍ ከዓ ብፁዕ ኢልዎ ሰብዎ ሕጂ እንታይ ማለት እዩ ከምዚ ዓይነት መልእኽቲ ክልእ ከሎስ ንምንታይ ኢየሱስ ከምዚ ኢሉ ክንሓትት ኣለና ማለት ኣብ ብሉይ ኪዳን ዮሃንስ ብዛዕባ ብሉይ ኪዳን ትምህርቲ ስለ ዘለዎ እቲ ዝመጽእ መሲሕ እንታይ ከም ዝገብር ተነጊርዎም ነይሩ ብነቢያት ኣብ ትንቢት ኢሳያስ ምዕራፍ 61 እንታይ ዝብለና መንፈስ ኣምላኽ ኣብ ልዕለይ እሞ ቅብኣት እንታይ ክገብር ዝብለና እንታይ ምሳይስኪ ሓንካሳት እንታይ ገብሩ ይዘሉ ጸማማት ይሰምዑ ዕውራት ይርእዩ እሱራት ከዓ ይፍትሑ ዝብል ብነቢያት ቅድሚ ብዙሕ ዘመናት ዝተዘርበ ነይሩ ሕጂ ዮሃንስ እዚኣ ፈልጣ እዩ እንታይ ዝብሎ ዘሎ ማለት እዩ እቲ ዝመጽእ ትጽበዮ ዝነበርካስ ኣነ እየ ኣብ ነቢያት ዝተዛረቡለይ ቅድሚ ሕጂ ነቢ ኢሳያስ ዝተዛረበ ብኣፍ ነቢ ኢሳያስ ተዘርበሲ እወ ኣነ እየ ኢሉ ብኻልእ መገዲ ገይሩ እቲ ዝመጽእ ኣነ እየ ኢሉ መሊሱሉ ዘገርም ነገር ኣነ ንስኻትኩም ምናልባት መነቐፍናዮ ንኸውን ዮሃንስ ኢየሱስ ክርስቶስ ግን ይኢድዎ ካብ እንስቲ ካብ ዝተወልዱ ከም ዮሃንስ መጥምቕ ዝዓቢ ወላ ሓደ እኳ የለን ኢልዎ እግዚአብሔር ኣምላኽ ይመስገን ኢየሱስ ክርስቶስ ብሓደ ክልተ ስሕት ነብሎ ነገር እንታይ ይገብርን እዩ እቲ ናቱ ፍቕሪ ዘለዎ ኣባና ኣይልወጥን ጌጋ ምስ ንገብርሲ ጌጋ እንዳናደየ እዚ ጌጋ ትገብር ኣለኻ እንዳበለ ኩርማጅ ሒዙ ለድሕሪና ኣይኮነን ዝኸይድ እንታይ ዝገብር ምስ ንምለስ ወይ ከዓ ሕልፍ ክብለና ከሎ ምዘይርደአና እንታይ ይገብር ያዋይ ስለ ዝኾነ ደንጋጽ ስለ ዝኾነ እንታይ ይገብረልና ብምሕረቱ ይርኤና ንዮሃንስ ድማ ከምኡ ይጋጢምዎ እዚ ምስ ኮነ ብድሕሪኡ እንታይ ኮይኑ ኢየሱስ ክርስቶስ ሓደ ዓብይ ነገር ተዛሪቡ ሕልፍ ክብሎ የቕሩብ ማለት እዩ ኣብቲ ዓድብቲ ከተማታት ይዘውሩ እሞ ብዙሕ ተኣምራታት ይገብር ሓንካሳት ዝነበሩ ይዘሉ ዕውራት ዝነበሩ ይርእዩ ጸማማት ዝነበሩ ይሰምዑ እሱራት ዝነበሩ ኸ ይፍትሑ ኣብ ተፈላለየ ማእሰርቲ ግን ዘገርም ነገር ግን ሓደ ነገር ግን ኢልዎ ሰብ ኣብቲ ከተማ ይሕጎስ ነይሩ በቃ ዝግበር ዘሎስ ኢየሱስ ናትና ኢሎምስ ብሓጎስ ይሰራሰሩ ነይሮም ኢየሱስ ክርስቶስ ግን እንታይ ኢልዎ ንንስሓ ዝበቅዕ ነገር ግን ኣይገበርኩምን ኢልዎ ኣይገርመኩምን እንዳተሓጎሱ እቲ ዓዲ ተሓጓስ ከሎስ ሓደ ነገር ግን ጎዲልኩም ኢልዎ ናይ ኣካል መድሃኒት ናይ ኣካል ፈውሲ ትረኽቡ ኣለኹም ሕጂ ተሪፍኩም ዘሎ ግን ናይ ነፍሲ እታ ነፍሲ ትበሃል ንሳ ንስሓ ግን ኣይገበርኩምን ኢልዎ ነፍሲ እንታይ እንታይ ተጠቓለል እንታይ ስምዒት ኣእምሮ ፍልጠት ድሓርከ ፍቓድ ናይ ሰብ እቲ ስምዒት ዘሎ ናብ ኣምላኽ መጽዎ ንኢየሱስ ክርስቶስ እቲ ተኣምራት እንታይ ክገብር ዝመጽእ ምልክታት ኩሉ ግዜ
نبي يسوع كريستوس كان آمن مو نايزل عالم هيوت ركب إلي زمت هو حكيو ندحنينا السو يسوع كريستوس يفوسنا جن تنايس جانا أكلنا ترح قيد عيدليوني انت عيدل توسخي اتي منفسنا نفسنا عندما تدحني زدليو جت هاي الوان ثلاثة هاجرات يتوع فرناهم أنت دما بيت سايدا إذن ثلاثة هاجرات زيادة انت يبلو لمن تايخم سخات كنسيك نسحة زيك ثلاثة ختمات متى سريع كنال من متى بزح تأمرات النسحة نزل العالم هيوت كن كترخبو أيك زجرم نجر إذن ثلاثة ختمات ندازوركو تأمرات نداجوركو سيلوم يسوس إذا كله تأمرات نداجوركو سي إذا تأمرات إذس أب إسرائيل يزجبر زلوا إسرائيل أنتهم أبولي كيدان مروزات زابير تصوعهم أبولي كيدان وما يكون حكي زمرتهم زابير يوم حكي إذا كله تأمرت نداجوركو جن نسخاتكم تناسبون اللخم أب هزاب كم زنيرو تزخون ثلاث خالقات نهزاب كتماتات يتسوع إيروس سيدون دبهالا كتماتات يتسوع إذا سيدون تبهال إلزابيل تبهالا مصحف قدس فلتوان يوم حكي إلزابيل ناتا ختمة عنيرة إذا نبخم زجبر زلوا بإسرائيل أبا هزاب تجيرون يروت تخونسي انتهي مخانا نيريلوم كله ما هزاب ضمن هزاب كتما لم نسحا من مصونيرهم نسحا إذا تأمرات إذا ريوم نيرهم تتخونس نسحا من مصونيريلوم إذا قا مسكر لنا حكي يوناس نا يوناس تاريخ نسولتين حكي ننوي نهزاب كتماي إن يوناس توهيبو حد نبي كيدوسي كنسحم مستنقرهم بملؤ حزبنا هزاب انتاجرو بملؤ أحزاب زنبرنا ينونوي تاجرو انسسهم كي ترفن تاجرو أنسيو حجت هايلهم إذا تأمر تزز جبر زلوا قسي شلليلكم تحلف والله شلليل كاز حلا فاين برن نعيك تأمنوا زل على ما وهيوت كترخوين يرويلهم الحركة إلو حدا عبي نجار تزاربهم ثلاثة عبيت نجارات يوحنس يبلعن ليستين مزيو يوحنس انتهي زجبر نيرو أبي زنبر نيرو من الله زفلته أجوهم نقع نبل أبرخا انتهي يبلع نيرو أنبتان معر سنكالن هلا يبلعن زبلعو مصحف قدس هاي نقرناني يبلعني نيرو أبزوم زحرهم وزبحالو سقوهم زقورو النبورو كم كوي كنا يترفنيو زبحال قمتها الله كنا زين بلعو ينقرأو نيرن انتهي لهم نسو كي بلعه كيستي متئكم انتهي لكم مويلو بزعباي تزاريبو مسكروا لكم انتهي لكم مويلو غانين اللو يلو أيقرمكم أبزغف نقرالو غانين اللو ما قد خصرق متيس نجيرو وامسي إزس أغان انت اللو يلوم أنا غايل وام يسوس كريستوس أنا غامتي دا بلعكو دا ستخو مساخاتكم متي نعيك أنتهي لكم نيلو مستوم كرزتي مستوم تقوتي مستوم حاتيات زقوبرو زلو إيو انتهي زقبر زوعل الكمني أي تنسحكم من أي تقبلكم من ريخم أنا متي يوحنس متي أي تقبلكم من نتي قمو أنا متي هاي تقبلكم من نتي كمني انتهي دا الله خونا بخم إلوهم مالتي أبزي حلف مسبلا جن حدا عبي نجار أبزي عسران حامش نور نسبلنا حدا نجار تزاريو جيب بت وانتي قبل كله اتهزبزس نتي قوون يسوس أب كم زهوا هو كله يسوس كريستوس هاي نقبل كانينا ولو خلو يزارب زلو مقبل مسابيو مئزاز مسابيو من سنات أقوو أبزي وانزي على نجار كوينو يسوس كم زز سعبنا بلا تزاربه وابوي قويتا سماين مدرن ازي كابل هتاتن استوعلتن سلازي حباء كايو نحسانات كنا سلازي قلت كايو امسكنك الله كتاماتات مسرائينا إسرائيل نتسي قومو جن ملس تبلس دك مزامور تقنا اللو حسانات زبلوم زلو بزي حسانات قلعو ايكونون لتوم دك مزامورتي
ኣብቲ ግዜቲ ብመንፈስ ቅዱስ ነቂሖም እንቃሳቀሱ ስለ ዘይነበሩ እቲ ህዝቢ እውን ከምኡ ኢሉ ስለ ዘጠምቶም ዝነበረ ህፃናት ንዓታቶም ሲ ገሊጽካሎም ጴጥሮስ እንታይ ኢልዎ ጃልባ ገፍፍ ነይሩስ እንደይ ቃል ተዛሪቦ ኢየሱስ ክርስቶስ እንታይ ኢልዎ ንዓ ሰዓበኒ ኢልዎ እንታይ ገይሩ ክስዕቦ ከሎ ብዛዕባ እንታይነቱ ከይፈል ኩሉ ስርሑ ገዲፉ ስዒብዎ ሕጂ እቶም ፈላጣት ዝበሃሉ ፈሪሳውያን እቶም ፈላጣት ዝበሃሉ ሰዱቃውያን እቶም ጸሓፍቲ ግን ክነገሮም ከሎሲ ክሰምዑ ይከኣሉን ኢየሱስ እዞም ህፃናት ዝበሃሉ ደቀ መዛሙርቲ ዝብሎም ዘሎ ግን ምስተነገሮም ሲ እቲ ነገር ተረዲእዎም መን ግን ገሊጽሎም ኢልዎ ኦ ኣቦይ ጎይታ ሰማይን ምድርን እዚ ካብ ብልህታትን ኣስተውዓልትን ካብ ፈሪሳውያን ካብ ሰዱቃውያን ካብ ጸሓፍቲ ሓቢእካዮ ኣይገለጽካሎምን ክግለጸሎም ኣይከኣለን እንታይ ስለ ዝገበሩ ምእዛዝ ስለ ዝኣበዩ እምቢ ኢሎም ስለ ዝነጸግዎ ስለ ዝሓባእካዮ ኢልዎ ንህፃናት ግና ስለ ዝገለጽካዮ ኣመስግነካ ኣለኹ ምልስ ተበለስቶም ደቀ መዛሙርቲ ርዩ ለካ እዚኦም እባ ስዕቡን ኣለዉ ምሳይ ባዮም ዘለዉ እዚኣቶም ዋላ እኳ ኣብዚ ብዙሕ ህዝቢ ተነጸገነሲ እዚኦም ግን ደድሕረይ ይስዕቡ ኣለዉ ኢሉ እግዚአብሔር ኣምላኽ ይመስገን ድሓር ቅጽል ኢሉ እንታይ ኢልዎም እወ ኦ ኣቦይ ኣብ ቅድሚኻ ዘሐጉሰካ ንሱ እግዚአብሔር ኣብ እንታይ ዘሐጉሶ ሰብ እንታይ ክረክብ ዘለዓለማዊ ህይወት ክረክብ ይዝደሊ ኣብ መስቀል ክኸይድ ከሎ ኢየሱስ ክርስቶስ እቲ ተኣምራት እቲ ካልእ ነገራት ዝግበር ኩሉ እንተሪኢኹሞ ንሱ መበል ካልኣይ ደረጃ እዩ ዘሎ ብቐዳማይ ደረጃ ናይ ተኣምራት እንታይ ሰብ እንታይ ክኸውን ክድሕን እሞ ዘለዓለማዊ ህይወት ክረክብ እዚያ እዩ ዝብሎም ዘሎ ኦ ኣቦይ ኣብ ቅድሚኻ ዘሐጉሰካ እንታይ እዩ እቲ ኢየሱስ ክርስቶስ መሲሕ ምዃኑ ፍጹም ኣምላኽ ምዃኑ ንሰባት ምግላጽ እሞ ዘለዓለማዊ ህይወት ብኡ ኣሚኖም ምርካብ እዩ ድሓር ቀጺሉ እንታይ ኢልዎም ካብ ኣቦይ ኩሉ ተውሂብኒ ኣሎ እዚ ንኹላትና ከሰራስረና ኣለዎ ክሕጉሰና ኣለዎ ኢየሱስ ክርስቶስ ዘይብሉ ነገር የለን ኩሉ ኣብ ኢዱ እዩ ነዚ እናተጸጊዕና ዘለና ነዚ ኢየሱስ እዚ ናሒዝና ዘለና ኩሉ እንታይ ተዋሂብኒ ኣሎ ዝጎደለ ነገር የለን ናብ ኢየሱስ ክርስቶስ መጺኻ ሓሚምካዮ ንኣብነት ሕሙም እንተኾንካ ሓሚምካ ኣለኻ ኢየሱስ ክርስቶስ መጺኻ ሕውየኒ እንተልካ እንታይ ገብረካ ወየካ ሓብ ሓዘን ኣብ ዓሚቕ ሓዘን ተለኻ ናብ ኢየሱስ ክርስቶስ ተመጺኻ እንታይ ገብረካ የጸናንዐካ ተኣሲርካ ብብዙሕ ነገር ትሓልፍ ተለኻ ናብ ኢየሱስ ክርስቶስ ተመጺኻ እንታይ ገብረካ ይፈትሐካ እንታይ ማለት እዩ እዚ ኢየሱስ ክርስቶስ ኩሉ ተዋሂቡ ንዓና ከድሕነና ካብቲ ዘሎ ጾር ከውፀና ሕማቕ ዘበለ ነገር ካውፅዩ ሲ ካብቲ ድቕድቕ እንታይ ኢልዎ ኣሎ ጸልማት ናብቲ ዘገርም ብርሃን ወና ኩሉ ሲ ኣብ ኢደይ ተዋሂቡኒ እዩ ኣብ ኢደይ ዘሎ መን ይሂብዎ ኣቦኡ እግዚአብሔር ኣብሲ እንካ ኢሉ ሂቡ መፍትሕ ናይ ኩሉ እንተደልዩ ናዊ እዚኣ ምስ በለ እዩ እምበኣር እንታይ ኢልዎም ሽዑ ብዘይካ ኣቦ ንወልድ ዝፈልጦ ሓደ እኳ የልብም ወልድ ክብል ከሎ ካልኣይ ኣካል ናይ ስላሴ ኢየሱስ ክርስቶስ ኣቦኻ እግዚአብሔር ኣብ ንእግዚአብሔር ኣብ ከም እግዚአብሔር ወልድ ገይሩ ዝፈልጦ ወላ ሓደ የለን ሓደ ግዜ ተዘክሩ ኢኹም ፊልጶስ እንታይ ኢልዎ ብዙሕ ምስ ተጓዕዘሲ በቃ ኣነ ክኸይድ ገዲፈኩም ክኸይድ እየ ምስ በሎስ ፊልጶስ ሓንቲ ተሓቲትዎ በራይ ደሓን ክትከይድ ኢኻ ኢልካና ኢኻ ሓንቲ ነገር ግን ኣነ ከተርእየኒ ይደሊ ኣለኹ እንታይ ከተርእየኒ እግዚአብሔር ኣቦ ከተርእየኒ ይደሊ ኣለኹ ኢየሱስ ግን እንታይ ኢልዎ እዚ ኩሉ ግዜ ምሳኻ ነይረስ ንእግዚአብሔር ኣቦ ስጋ ሕጂ ረኣኻዮ ንዓይ ዝረኣየ ንመን ነቦ ረኣየ ስለዚ ንኢየሱስ እንተሪኢኻ ንመን ኢኻ ትርኢ ንእግዚአብሔር ኣቦ ርኢኻ ማለት እዩ ንእግዚአብሔር ኣቦ ተሪኢኻ ንመን ትርኢ ንኢየሱስ ትርኢ ኢየሱስ ሙሉእ ብሙሉእ ነብኡ ዘረኣየና መን እንተይልኩም ኢየሱስ ክርስቶስ እዩ ካልእ ነቢያት ሙሉእ ብሙሉእ ኣይረኣዩናን ካልኦት
ቅዱሳን ሙሉ በሙሉ ኢየሱስ እግዚአብሔር አቦ ይራአይና ምን ጥራሕ ይርኢና መስለኩም ኢየሱስ ጥራሕ ይርኢና እጅት ኃይልዎ ብዘይካ አቦን ወልድ ዝፈልጦ ሓደ እኳ የልቦን ነቦ ድማ ብዘይካ ወልድን እትንሱ ክገልጸሉ ዝፈቱን እንተ ዘይኮይኑ ሓደ እኳ ዝፈልጦ የለን እጅብ ዚኣ ካልአይቲ መልዩ እግዚአብሔር ድማ እንታይ ገብር ነቶም ቅዱሳኑ ንሱ እንዳገለጸሎም እግዚአብሔር እንተ ዳ ዘይገሊጽልካ ግለጸልካ ይልኒ ከማን ዲሓቂ ሓደ ጊዜ ኢየሱስ ሓቲትዎም ሓደ እዋን ታይልዎም ጴጥሮስ እንዳኸደ ከሎ ሓደ ጊዜ ንዓይስ መን ትብሉን ኢልዎ ጴጥሮስ ምስ መለስ እንታይ ኢልዎ ጴጥሮስ እንታይ መልስ መሊሱ ንስኻ ወዲ ህያው ክርስቶስ ወዲ ህያው አምላኽ ሓቀይ ከም ዲልዎ ከማን ዲሓቂ ከማ ምስ በሎ እንታይ ኢልዎ እዝስ እንታይ ስጋ እንደምን ኣይገለጸልካን ምን ይገሊጽሉ ናይ ሰማይ ዘሎ አቦይ እምበር እዚ ስጋ እንደምን ኣይገለጸልካ ክርስቶስ እንተ ዘይገሊጽልካ እቲ ዘለዓለማዊ ማንነት ናቱ ክትፈልጦ አጸጋሚ እዩ ማለት እዩ ቆሚ ዝብሎም ዘሎ ሓቂ እንታይ ኢሉ እቲ ንሱ ክገልጸሉ ዝፈቱን እንተ ዘይኮይኑ ሓደ እኳ ዝፈልጦ የለን ሕጂ ብዚኣ ኣብ 28 ክሳዕ 30 ጽቡቕ ጌርና እዚኣ ኸሪኣ ኢና ማለት እዩ ኣቱም ኩልኹም እትጽዕሩን ጾር ዝኸበደኩምን ናባይንዑ ኣብዛ 28 ክሳዕ 30 ዘለዋ 6 ነገራት ተዛሪቡ መጀመርያ ዕድመ ግብጃ እዩ እንታይ ትብልያ ክልተ ቃላት ናይ ትግርኛ እንታይ ዝብላ ናባይ ነው ሰባት ብዙሕ ጊዜ ምሸገረና መጀመርያ እንታይ ኢና ንገብር ወይ ባዕልና ክንፈትሖ ኢና ንቃለስ ወይ ድማ ክፈትሕዎ ዝኽእሉ ኣለዉ ንብሎም ሰባት ኢና ንኸይድ እንተ ሓሚምና ናበይ ንኸይድ ናበይ ኣታ ጆኹም ተዛረቡ ዝሕልሕል ኢልኩም ንለኹም ናበይ ትኸይድ ተሓሚምካ ናብ ዶክተር ናብ ሓኪም ትኸይድ እቲ መጀመርያ ክንገብሮ ዘብለና ቅድሚ ናብቲ ዶክተር ምኻድና ግን ናበይ ናባይ ንዑ ናብ ኢየሱስ ንኸይድ ብምንታይ ንኸይድ ንጽሊ ናብ ኢየሱስ ቃሉ ነንብብ ብድሕሪኡ ናበይ ንኸይድ ናብ ሓኪም ነቲ ሓኪም ከዓ በፂሑ ኢየሱስ ክርስቶስ በፂሑ እንታይ ገብረሉ ይገልጸሉ እሞ እቲ ፈውሲ ዝበሃል እንተ ብኡ ድዩ ክሰርሖ እሱ ይኽእለሉ እዩ ብዝተፈላለየ ነገር ይሕውየና እዩ ማለት ምጽንናዕ ኣብ ውሽጥና ብርቱዕ ሓዘና ኣቱ መን ንደሊ ዓርክና መሓዛና መሳርሕትና ሓቀይ ከምኡ እንዲ ሰብ ዝገብር ኢየሱስ ክርስቶስ ክንታይ ይብላ ኣሎ ምሳይ ይበልዋ ናባይ ንዑ ሓዘን ዓሚቕ ሓዘን እንተለኻ ሓወይ ሓፍተይ ኩልኩም ትርእዩ ዘለኹም በዚ መስመር ናበይ ምፁ ናባይ ንዑ ናብ ኢየሱስ እንታይ ግበሩ ንዑ ሕጂ መጀመርያ እንታይ ዝገብር ኢየሱስ ዘሎ እዚ ፃውዒት ሕጂ ክፅውዕ ከሎ ዝፅውዖም ሰባት ክህሉ ኣለዎም ማለት እዩ ሰኢልካሲ ኣብ በረኻ ከይድካ ንኣብነሲ ዓው ኢልካ ተተዛሪብካ ዝሰምዐካ ኣሎ ድዩ መቃልሕ እንተሎ መቃልሕ ክገብር ይሰምዐካ ግን የለን ሓቀ ዝፅውዖ ነገር ክህሉ ኣለዎ ሕጂ እቶም ዝፅውዖም ዘሎም ሰባት ከዓ ተዛሪቡ መን ይመስሉ ንመን እዩ ናባይ ንዑ ዝብሎም ዘሎስ መን እዮም ሕጂ ብዙሕ ጊዜ ንጉስ ተኮይኑ መን እዩ ዝፅውዕ ክቡራት ሰባት ሕፉራት ዝበሃሉ ዳ ንጉስ ኣብዚ ናይ ዘሎ ሕጂ ናይ ፕሬዚደንት ባይደንሲ ኣትው ትኽእሉ ዲኹም ዝኸይድ ኣሎ ዋይት ሃውስ እትውኢልኩም ምስኡ ኮፍ ኢልኩም ኣብ ሓደ ወንበር ክትኮኑ ትኽእሉ መን ኣሎ ክገብር ዝኽእል ወላ ሓደ የለን ምክንያቱ እቲ እሱ ዝመረፆም ዝፀውዖም ዝሰርዖም እንደገና ከዓ ዝፈልጦም ሰባት ጥራሕ ይዘጡ ሕጂ መለክዕ ኣሎ ማለት እዩ ሓቀ ድራር ግብጃ ኣሎ ክበሃል ከሎ ወይ ከዓ ኣብ ሓደ ዓብይ ነገር እንተተፀዊዕካ እንታይ ድረስ ኮድ በሃል እንግሊዝኛ ተፈቂድኩም ለይ ድረስ ኮድ በሃል ኣሎ ኣብ ገለገለ ቦታ ይተኣቱን ኢኻ ኣብቲ ኣፍ ደገ እቶም ሴኪሪቲ ፀንሑ እሞ ወይ ከዓ እቶም ዝሕልው ክዳን ተኻሪዮም ኣብቲ ቦታ የልክሱኻ ኣለዎ ቦታ ማለት እዩ ኢየሱስ ግን ዝፅውዖም ዘሎ ሰባት ንረኣዮም ዝዕድሞም ዘሎ ሰባት እንታይ ይመስሉ መን እዮም ንራያ ኣቱም ኩልኹም ትፅዕሩን ጾር ከበደኩም
ንጉስ ነገስታት ኩሉ ዝኽእል ኩሉ ዝፈልጥ ኣምላኽ ፍጹም ኣምላኽ ዝጽውዖም ዘሎ ሰባት ዘይትጽበዮም ካልእ ትጽበ ዕፉራት ኮኑ ንጉሳት ወይ ከዓ ኣብ ላዕሊ ደረጃ መራሕቲ ዘለዉ ብፍልጠት ኣዝዮም ዘዕለቕለቑ ኣእምሮኦም ብጣዕሚ በሊሕ እዚኣቶም ሲ ወሃ ዝብል ፍልጠት ኣለዎም ትብሎም እንታይ ኢልዎም ኣቶም ኩልኹም እትፅዕሩን ጾር ዝኸበደኩምን ኩልኹም እትፅዕሩ ማለት ዝተሓለልኩ ተስፋ ዝቆረፅኩ ኦሮማይ ዝበልኩም ኣላሽ ዝበልኩም ክግበር ኣይከኣልን ኢልኩም ተስፋ ዝቆረፁ ሕልኽልኽ ዝበለኩም ትርጉም ናይ ህይወት ዝሰኣንኩም ሰባት ናበይ ንስኻትኩም ናበይ ምፁ ናባይ ንዑ ዘገርም ኮይ እቲ ደኺምኩም ዘለኹም ተደኺምኩም ሲ ናብ ካልኣይ ትኸይዱ ናበይ ምፁ ናባይ ምፁ ባር ቤተ ክርስቲያን ፃውዒት ዘለዋ እምበር እንታይ ማለት እዩ ዕድመ ትዕድም እንታይ ኣቱም ኩልኹም ዝደኸምኩምን ጾር ዝኸበደኩምን ናበይ ምፁ እያ ክትብል ዘለዋ ናብ ኢየሱስ ነው እጅቶም ዕድመ ዝገበረሎም ሰባት ሲ ካልእ ኢኻ ትፅበ ኢየሱስ ዘይግብኦም ኩላትና ድሓር ኣብዚ ክዛረብ ከሎ ክንደይ ሰባት ይገልጽ ዘሎ ኩላትኩም ክብሪ ኣምላኽ ኩሉ ሰብ ጎዲሉሎ ይጎደለን ከማን እንዳ ትብል ተቓላ ኣምላኽ ሓደ እኳ ጻድቕ የልቦም ኩሉ ሓጢኦም ሓቂ ከማን እንዳ ትብል ክብሪ ኣምላኽ ድማ ጎዲሎም ኩላትና ድኻምን እንታይ ኣለና ጾርን ተሰከምና ኢና ገሊና ናይ ሜንታል ዝበሃል ናይ ኣእምሮ ፀገም ዘሎ ወይ ከዓ ድኻም ሓሳብካ ሲ ትፍለጥ ሓደ ነገር ተሓስቦ እሞ ከምዚኣ ክፈትሐ ብሕልፊ ትምህርቲ ዓለም እንተዳለኹም ኮንኩም ሲ ምስ ሃቡኻ ሲ ለይትን መዓልትን ትሰርሓ ፎርሙላ ትሰርሓ ተኣቤካ ኣላሽ ትብል ሓቂ ከምኡ ድማ ናይ ህይወት መስርሕ ህይወት ሲ ልኽልኽ ብለካ እሞ ኣእምሮኻ በቃ እዚስ ክገብሮ ይክእልን እየ ትብለሉ ነገር በፂሕካ ተለኻ ናበይ ምፃእ ብለና ኣሎ ኢየሱስ ናባይና በቃ ተወዲእካ እዚስ ተወዲእኒ ሎማዓንቲ ወላ ሓንቲ ክገብር ኣይክእልን እየ ትብለሉ ሰዓት ምስ በፃሕካ ናባይና ኣብ ኣዲስ ኣበባስ ሓደ ምስክርነት ሰማዕኮስ ብጣዕሚ ደስ ትብለኒ ምስክርነት ሽም ኣይነግረኩም እኔ ስለ ዘይፈቱ ሽም ማለት እዩ ግን ዘገርመንስ ሓደ ኣሎ እንታይ ኢሉ ሲ ሓደ ግዜስ በቃ ተወዲእኒ ኢሉ ናብራ ህይወት ሲ ሕልኽልኽ ኢልን መወዳእታ በፂሕ ሕማቕ ሓሳብ ሓሲበ ሕማቕ ሓሳብ ሓሲበስ እንዳኸድኩ ከለኹስ ኣሎት ሰብ ብጣዕሚ ዝገርመኒ እንዳኸድኩ ከለኹስ ኣብ ኣውቶቡስ ኣዲስ ኣበባ እቱ ቅድሚ ምባለይ ሲ ሓንቲ ትራክ ረኺበ ንእሽተይ ትራክ ኣነ እኮ ተወዲእኒ ኢሉ እታ ትራክ ተንበብኳስ እዚኣ ናባይ ኣቶም ኩልኹም ጾር ዝኸበደኩም ናባይ ዝኸበደኩምን ናባይ እዚኣስ ናይ ህይወተይ መለወጢ ኮይና ኢሉ መን እዩ ኢየሱስ ቅድሚ ሕጂ እኮ ኣምላኽ የለን ፅቕኢልካ ካልእ ዓይነት እምነት እዩ ነይርኒ ኢሉ ኣምላኽ ዝበሃል የለን ኣበይ ኣሎ ዝብል ዝነበርኩ ሰብ እታ ትራክት እቲኣስ እንታይ ጌራትኒ ኢሉ እስኪ መን እዩ እስኪ ኢለስ ናብቲ ጉባኤ ኸይደ ኢሉ ኣብ ኣዲስ ኣበባ መሰረተ ክርስቶስ ዝበሃል ማለት ኣብ ኢትዮጵያ መሰረተ ክርስቶስ ዝበሃል ኣብኡ ኸይዱ ኣብኡ ምስ ከደ ዝገርመኩም ድሒኑ እዚ ደስ ዘብል ኣገልጋሊ ኮይኑ ናይ ሓደ ማሕበር ጓሳ ኮይኑሉ እግዚአብሔር ይመስገን እዛ ክፍሊ እዚኣ እንታይ ጌራ ነጥቢ መቐይሮ ናይ ህይወት ኮይና ለውጢ ምፅያ ማለት እዩ ሕጂ እቶም ዕዱማት ዝዕድሞም ዘሎ መጀመርያ ዕድመ ዓዲሙ ኢየሱስ እንታይ ኢሉ ናባይ ንዑ ብኻልእቲ ድማ እቶም ዝዕድሞም ዘለዎ ሰባት እንታይ ዓይነት እዮም እንታይ ኢልኩም ዝኸበዶምን ጾር ዘለዎምን ሰባት እታ ሳልሰይቲ ድማ ተስፋ ይዎ ኦኬ ዓዲምዎም ናባይ ንዑ ኢልዎም እቶም ሰባት ተዓዲሞም ዘሎ ድማ ጾር ዘለዎምን ዝኸበዶምን ህይወት በቃ ዝኸበዶም ሰባት እዮም ሕጂ ተስፋ ይዎ እንታይ እታ ተስፋ ኣነ ታገብረኩም እየ ከዕርፈኩም እየ ሃሌሉያ እዛ ከዕርፈኩም እየ ትብል ዘላ ቃል ምናልባት ሓደ ሰብ ደኺሙ ስራሕ ውዒሉ ደኺሙስ ዕረፍቲ ረክብ ይድቅስ ይዕርፍ ማለት ኣይኮነን እሱ ይኮነን እታ ቃል እንታይ ተረድእ ተይልኩም
ዕጋበት ኣብ ውሽጥኩም ክህልወኩም እዩ ናባይ ተመፂኹም ሲ ይሃሉ ኣይሃሉ እንታይ ክትኮኑ ኢኹም ዕጉባት ኣብቲ ውሽጥኩም ሲ ዕጋበት ኣነ ከእትዎ እየ ኢልዎ እግዚአብሔር ይመስገን ከምዚ ይኹን ከምቲ ይኹን ኩነታት ይለዋወጥ ኣብዚ ጥዕምናሃሉ ኣብዚ ጥዕምናሃሉ እንታይ ዕጋበት ዝህብ ክርስቶስ ኣለና እስከ እልልታ ነዚ ጎይታ ይባረክ ለለለለለለ ጎይታ ይባረክ ነዚ ዕጋበት እዚ እዩ ኢየሱስ ክርስቶስ እዚ ዝገብር ኣምላኽ እዩ ኣነ ክዕርፈኩም እየ ዕጋበት ክህበኩም እየ ነቲ ጎደሎኹም ክምልእ እየ ነቲ ሕቶኹም ክምልሶ እየ ከፀናንዐኩም እየ ናባይ ንዑ ኢሉ ኢኹም ኣነ ክዕርፈኩም ናባይ ንዑ ሕጂ መብዛሕትና ኣብዚኣ ኢና ንውዳእ ሓቂ እዚኣ ኢልናስ ውድእት ኣቢልናያስ ከዛና እዛ መፅሓፍ ዕፅፍ ኣቢልና እንዳተሓጎስና ክንከይድ ኢና ንደሊ ግን እዚኣ እንተ ጌርና ምልእቲ እቲ ሓሳብ ኣይተረድአትና ኣይሓዝናየን ኣለና ማለት እዩ ድሕሪኣ ሓንቲ ነገር ተዛሪቡ እንታይ ኢሉ ኣነ ለዋሄ ልበይ እውን ትሑት እዩ እሞ ኣርዑተይ ፅሩይ ሕጂ ኣነ ለዋሄ ልበይ እውን ትሑት እዩ ዝበለሉ ንምንታይ ናብኡ ንመፀሉ ምኽንያት ወይ ከዓ እንግሊዝኛ እንተፈቒድኩም ለይ ሪዝን እዩ ዝነግሮም ዘሎ ንምንታይ ኢኹም ትመፁ ዘለኹም ናባይ እንታይ ስለ ዝኾንኩ ኣነ ለዋህ ስለ ዝኾንኩ ኣነ እንታይ ስለ ዝኾንኩ ትሑት ስለ ዝኾንኩ ለዋህ ሰብ ትፈርሆ ዲኻ ለዋህ ሰብ የስጋእካ ትሑት ሰብ ዕቡይ ሰብ እዩ ዘስጋእካ ትዕቢት ዘለዎ ሰብ ምስኡ ተቐሪብካ ትሰጊኻ ሓቀይ ትሑት ሰብ ለዋህ ሰብ ግን ደንጋፂ ሰብ ሕያዋይ ፈቃር ሰብ ግን ከማን እንታይ ኢኻ ትገብር ኩሉ ግዜ ክትረኽቦ ኢኻ ትፅዕር ምክንያቱ ሂወትካሲ ገለ ሽግር ተይልካስ ናብኡ ተኸይድካስ እንታይ ኢኻ ትምላእ ሰሓቕ ትምላእ ሓጎስ ትምላእ ደስ ዝብለካ ጥቑ ክትከውን ስለዚ ምኽንያት ናብኡ መምፂ እዩ ነግሮም ኣሎ እንታይ ስለ ዝኾንኩም ናባይ ትመፁ ኣነ ለዋህ ስለ ዝኾንኩ ኢልዎም ኢየሱስ እንታይ ስለ ዝኾንኩም ናባይ ትመፁ ኣነ ጥዑም ስለ ዝኾንኩ ኣነ ደንጋፂ ስለ ዝኾንኩ ከምቲ ካልእ ኩርማጅ ሒዘ ዝኸይድ ዘይኮነስ እንታይ ስለ ዝኾንኩ ኣነ ትሑት ልበይ ድማ ሕያዋይ ስለ ዝኾንኩ ፈቃር ስለ ዝኾንኩ እዮም ናባይ ትመፁ ሓቂ ብፍቕሩ እንዲ ዝጓስየና ዘሎ ኢየሱስ ከምኡ ዶ ይኮነን ሓቂ ብፍቕሩ ንጓስ ኣለና ብምሕረቱ ብፀጉኡ ሕጂ ከምዚ ምስ በለ ታራብዒቲ ድማ ሪዝን እያ ምኽንያት ተሓምሸይቲ ካብ ኣርዑተይ ፅሩ ካባይ እውን ተምሃሩ እዚኣ ድማ ኢንስትራክሽን ወይ ከዓ መምርሒ ኢየሱስ ክርስቶስ ከዕርፈኩም እየ ምስ በለስ ዋ ዕረፍቲ ረኺብና ወዲእና ገዛና ክንከይድ ኢና በቃ ፅቡቕ ኣርዑት ነይሩ ፆር ነይሩ እሱል ጊስለይ ነፃኤ ይኸይድ ኣለኹ ሕጂ ግን ካልእ ፆር ከሰክመኩም እየ ኣላ ትስከምዋ ፆር ግን ኣላ እታ ፆር እንቲያ እንታያ ኣርዑት ናይ መን ንፀውር ናይ ኢየሱስ ኣርዑት ናይ ኢየሱስ ጥዑም ምዃኑ ትፈልጥዎ ከመይ ይመስለኩም ምክንያቱ መጀመርያ ባህርያቱ ነጊሩሉ ኢየሱስ ኣነ እንታይ ኢሉ ለዋህ ኣነ እንታይ ኢሉ ትሑት ትሑትን ለዋህን ፈቃርን ሰብ ከቢድ ዝኾነ ኣርዑት ኣየሰክመካኒ ኣምኑ ዶ ሓቂ ከቢድ ዝኾነ ፆር ዘሳናኽለካ ዘውድቐካ ወይ ከዓኒ ጥልግልግ ዘብለካ ኢየሱስ ኣይሰክመካኒ ምክንያቱ እንታይ ስለ ዝኾነ ለዋህ ስለ ዝኾነ ሕያዋይ ስለ ዝኾነ ትሑት ድማ ስለ ዝኾነ እዚ ጥራይ ድማ ኣይኮነን እቲ ኣርዑት ዘፅሮም ድማ ነጊሮም ካባይ ተምሃሩ ኣብዛ ክፍሊ እዚኣ እንተንቢብናያ ተዓውደ ምንባብ ተቕድሚኡ ዘሎ ተንቢብናዮ ተኻባይ ተምሃሩ ዝብሎ ዘሎ እንታይ እዩ ለውሃት እንታይ ትሕትና እንታይ እዩ ኣቦ ናይ ኣቦኡ ፍቓድ ምግባር እሱ እዩ ካባይ ተምሃሩ ዝብል ዘሎ ኣነስ ካብ ሰማይ ወሪደስ እንታይ ክገብር ትሕትና ርኤኩም ዘይግብአኩም ሰባት ሲ ፆርኩም ዝኸበደኩምን እንታይ ገብር ኣለኹ ብተኣምራት እንዳገበርኩ እንታይ ገብር ኣለኹ ዝተኣሰረ ሰብ ይፈታሕ ዝፀመመ ሰብ እንታይ ገብር ይሰምዕ ዕውር ዝኾነ ሰብ ይርኢ ሓንካስ ዝኾነ ሰብ ይዘልል ስለዚ እዚ ዓይነት ትርእዩ ኣለኹም ኢልዎም ራእይዋ ኣባይ ተምሃሩ ሕጂ ኣርዑተይ ፅሩ ስለዚ ኣመንቲ
حدا نجرينا نكبر مالتي اتعرعت يسوع كريستوس أميننا نقبل كلنا نباينو عمس بلنا اتعرعت نعلم زنبرة كبيد أقوبيت الناس زنبرة كبيد الناس زنبرة مفتح دسعنا له نس يسوع يلعلمه اتيك اللي لزخانه اتلوزو بزخانه انتاي قبر يسك مننا يسوع سلمان تايو وانجيل منكر نسبات انتاي مقبر زلالة ما وهيوت رخبو منكر على يدما لك أمزامرتي كبروا لي لك أمزامرتي دام هاركا كابزي زقلل على حواته نعلم جن كبيد متعن على جسوسي ذاك فوكس خنات صور يبنا مغنياتو أبوتر سلاسة انتايلونا تمي ناتي أرعوتين تايلونا لزوب صوري دما فوكش أنا زبكم سي صور حدا لزوب لزوب مالت تاي مالتيو نبعرايسي كتخيدو خلقا أبزتاتو مأنتيتي تقبرولو أبزت أرعوت صوروس انتاي نخي قبر زتاتو خي حردوس انتاي تقبرولو شاركن بلاستيكن تقبرولو مالتي زتاتو يبل اتحرستاي كمزي ايلو خخيدو خلو اتبعراي نابي نابزبولو يزخيد حكي رزق حق زني والدي حكي كمان ده حكي زتاتو سنتاي كي كون كي كوركو حويكا حما كي حردومو حما نجر نخيركب زيا أنا بتيوري اتفلتا مالتي بك ريخما مطبع الله مالتي زابير يمسك لمن تايت مس تلز حليلو حجي يسوس تما أبزتاتو أبتك أرعد كسك منا خلص لوزو بزخانة أرعدي دسك منا نعنا خورك حس ودقنا أيكونن دسك منا سلزي أرعدنا نغير زلنا مالتي أرعد ناي علم تاجرو على علو يدرب يومه أرعد تبين نازل لكن تا أرعدنا يسسكن يغمد ال أتعرعد بحال زلاسي انتايا انتيلكم وانجيل منقار لك أمزامرت مقبار يخو زيا حجي زيا مسبلا نفسكم حار وصيت نغيرنا نايسغا عرفتي كونن دبنا إذا مسجبركم دتصبيكم زلوا benefits ويكا تقمي ربحان تايو إتا نفسكم عرفتي ترخبو يخم اسكم سايبلوا نفسكم عرفتي كترخبو يخم عويلكم نفسكم عرفتي كترخبو يخم نفسي بلومو نفسي بيسوس عرفتي ركب الله أبير يمسك سلازي مجمرة عدمة نباينو توم عدومات سبات صور زخبدومن انتاي زخونو انتاي تبل دلابزي زصعرون صور زخبدومن حكي زصعرون صور زخبدومن تاسال سيت دما انتا تاسال سيت انتا بروميس ويكا تسفا انتاي انا خعرفوكم ازي امس بلغنا يودان ترابعيت دما انتا تبل دلابزي بارينا يسوع كريستوس ويكاد سكمنا أنا لوهي لبي وانت حتيو أمو أرعوتي صورو instruction ويكا ممرح نقبرو زلنا نحنا مالتي أرعوت نغيرينا زلنا سلزا أمان انتهي مالتيو نعلم صور قديفوس نا يسوع صور تسكيمو هيوتون بعرفتي نزل ألم سنبري مالتي دقم لكم أمان انتهيو أرعوتني علم يسوع كريستوس على إلولوس أرعوتنا يسوع اندات أورس يوتو نزل ألم بعرفتي سنبر نزي يسوع زينا نسعب زلنا سلازي لو ما أنا ناتكم من زلو زبلنا زلو نباينعو تاي تقبرو تسعرون صورز خبركم إذا ما انتاي ثلاثكم من أبيت مصلهم عرفت تخرجوا أنا عرفت بكم يبلع يسوع زابير مسكن سكن يسوع حنسا للتا زابير يبارككم نالبات جزين تلا زوم مزمران حنتي
ናይ ዕረፍቲ ተለዎም ዝኾነ ብልቦም ዘምሩልና እሞ ክንወዲና ጎይታ ይባረኽኩም ተባረኹ تيركاني اللوخا كمعتين معتي بمحرتك إنا خللك دوينا اللوخو عبتيا وقالك بمحرتك إنا خللك دوينا علقو عبتهيا وقالك تتغينا علقو عبتهيا وقالك كيدكم كيحلل أجوغم نبلكا سلما تغزيوان اللو برهانكا نبركا تقبوتات ميداقر كايو أساقر كاني برق قويتا كم زغماها من اللعين كنت كله زخون الليل كيدكم كحلن أجوغم نبلكا سلما تغزخون اللو برهانكا نبركا تقبوتان ميداقر كايو أساقر كاني بروح بويتا كم زغماخا من اللنعا كدو كله زغون الليل يرسعوني تبغرتها يرسعوني بمحرتك يرسعوني تبغرها يرسعوني وسنتك تيركاني اللوها كم معتي بمحرتك إنا خللك دوينا اللوها
هياو قالك تتقل الله هياو قالك كيدكم كيحلل أجوغينا ملكا سلمات هزيخونلو برهانكا نبركا نقبوتان مداقركايو هاساقركاني بروح قويتا كمز خماخا منال لنعاي كندو خلو زخون الليل كمز خماخا منال لنعاي اندو خلو زخون الليل تعالي فكر تعالي فكر أملاكنا تعالي فكر أملاكنا وقيتا هيمرو ملاينا تعالي فكر أملاكنا تعالي فكر أملاكنا تعالي فكر أملاكنا وقيتا هيمرو ملاينا أتقمتم هيمرو ملاينا أتقمتم هيمرو ملاينا أتقمتم هيمرو ملاينا وقيتا يفكر أملاكنا أتقمتم هيمرو ملاينا أتقمتم هيمرو ملاينا أتقمتم هيمرو ملاينا وقيتا يفكر أملاكنا انديت يالله يفكر أملاكنا انديت يالله يفكر أملاكنا انديت يالله يفكر أملاكنا وقيتا هيمرو ملاينا أتقمتم هيمرو ملاينا أتقمتم هيمرو ملاينا أتقمتم هيمرو ملاينا وقيتا يفكر أملاكنا وقيتا يفكر أملاكنا وقيتا يمرت أملاكنا وقيتا يفكر أملاكنا وقيتا يفكر أملاكنا Thank you, Lord. ተመስገን። Thank you, Lord. ደጊምና ነመስግነካ ኣለና። ስለዚህ ሕያው ቃልካ ነመስግነካ ደጊምና እግዚአብሔር ተዛሪብካና ኣለኻ እግዚአብሔር ኣትም ኩልኩም ትጽዕሩ ጾር ዝኸበደኩም ናባይ ንዕኹ ዕርፈኩም ዝበልካ እግዚአብሔር ወአምላኽ ተዛሪብካና ኣለኻ በቃልካ ኣነ ለዋሄ ልበይ ወይን ትሑት ዝበልካ እግዚአብሔር ጾሮይ ፎኪስ እዩ ሃሌሉያ أرعتي دم قليل زبالك እግዚአብሔር أرعتي ጽሩ ካባይ ተማሃሩ ንነፍስኩም ድማ ዕረፍቲ ክትረኽቡ ዝበልካና እግዚአብሔር thank you Lord ተዛሪብካና ኣለኻ እግዚአብሔር ኣብ ህይወትና ከካናወን እዚ ቃል እዚ እግዚአብሔር ደጊምና ንጽልይ ኣለና እግዚአብሔር ንስኻ ከምዕረፊና ንስኻ ጓሳና እግዚአብሔር ኣብ ነብሎ የብልናን እግዚአብሔር ናባኻ ንዕርፍ እግዚአብሔር ጾርና ናባኻ ንድርብዮ ኣለና እግዚአብሔር ካብቲ ስብሒ ዝተልዓለ ጾር ዘበለ ሃሌሉያ yes thank you Lord ተመስገን እግዚአብሔር ኩሉ ክብር ንዓኻ ይኹን እግዚአብሔር ስለዝነበረና ጊዜ ተመስገን እግዚአብሔር ወአምላኽ
جدما እግዚአብሔር ካብ ዝወፂና እግዚአብሔር እዚ በረኸት ደሃብካና እግዚአብሔር ነዚ ክወስዱ እግዚአብሔር ዘይዕርፉ ጸላእት ኣለውሞ ብሽም ኢየሱስ ክርስቶስ ስም እግዚአብሔር ፈራላይ ይኹኑ እግዚአብሔር ኣይከናወን እግዚአብሔር ቲለይትን መዓልትን ዝመኽሮ ምኽሪ እግዚአብሔር ፋ ይበል እግዚአብሔር ምኽሮም ይበተን እግዚአብሔር እግዚአብሔር ኣብ ህዝብኻ ኣብ ቅሳነት ኣብ ቅዱሳንካ እግዚአብሔር ዝውሮድ ፍላጠታት ካብዛ ከተማ ይኹን እግዚአብሔር ካብ ሰመን ጥልቂ ርሒቑ ዝመጽእ እግዚአብሔር ናይ እከይ መናፍስቲ በስም ኢየሱስ ክርስቶስ ስም ይፍረስ ይፍረስ በስም ኢየሱስ ክርስቶስ ስም ይፍረስ እግዚአብሔር በስም ኢየሱስ ክርስቶስ thank you Lord ተመስገን እግዚአብሔር ሃሌሉያ ሁሉ ክብር ንዓኻ እግዚአብሔር ተመስገን ሃሌሉያ እግዚአብሔር ይመስገን አንተ ወይ አፍታ ናይ መተንባህታ ድረስ ዓኽዋ ሕጂ ዘኪረያ እዚ ኣብ ቅድሜና ደለ ሰሙን ናይ ጾሙን ጸሎትኒ ኩላትና እዚ ተረዲና ኣብኡ ንንጠፍ እግዚአብሔር ይመስገን ሃሌሉያ እዳኩም ሓፋብ ብሉ በረኸት ተቀበሉ እግዚአብሔር ይባርኩም እግዚአብሔር ጸጉ ይሃብኩም እግዚአብሔር ጎጽ ይምለሰልኩም እግዚአብሔር ሰላሙ ይሃብኩም እግዚአብሔር ትሕስተኩም ይባርኽ እግዚአብሔር ኣብትኸድዎ ሁሉ ሞገስ ይሃብኩም እዚ በረኸት እዚ ብስም አቦን ወልድ መንፈስ ቅዱስን አምነው ሰኮፊኩም ይኽድ ፕሮግራምና ወዲናና በቅዱስ ምስዓም ለሓድሕትኩም ሰላም ተባሃሉ thank you